ሚድያ ሰላም ወሰናይና ተመነሁ ናብ ናይሎም መደብ ከብሎክ ዓሌት ወይ እንዳ ናይ ተሓንተ ኣባላት ስድራቤት ዝነበሩ ደቂ ወይ ህፃውንቲ ዓቕሚ ኣዳም በፂሖም በቤቶም ፈልዮም ናይ ገዛእ ርእሶም ስድራቤት ምዝፈልዩ እቶም ሓደ ግዜ ሓንቲ ስድራቤት ዝነበሩ ቤተሰብ ኣዝማድ ወይ ሓደ ዓሌት ኮይኖም ኣለዉ። እዚ ማለት ስድራቤታት ሓቢረን ዓሌት ቆቁማ ጀሚረን ኣለዋ። ብልምዲ ኣብ ንዕልለሉ ዝያዳ ዓሌተይ እዩ ዘመደይ ወይ ቤተሰበይ ኢና ንጥቀም። ዓሌት ማለት ብዝምድና ወይ መስመር ወለዶ ዝተኣሳሰሩ ጉጅለ ሰባት የመልክት። ቆፂርካ ዝብፅሕ ወለዶ ወይ ፀዊዕካ ዝብፅሑ ብሓጎታት። እዘን ስድራቤታት ንሓድሕደን ዕሙቕ ዝበለ ጥቡቕ ናይ ውልቃዊ ሌላ ኣለወን። ነዚ ተግባራዊ ንምዃን ዝኣክል ልዕሊ 50 ስድራቤታት ሓደ ዓሌት ኣይቑማን እየን። ልዕሊ 50 ስድራቤታት ምስ ዝኾና ኣብ ንሓድሕደን ዘለዎን ሌላ ከምቲ ዝድለ ዓሚቕ ኣይክኸውንን እዩ። ኣቦታትና ኣብ ሕብረተሰብና ክሳብ 7ይ ወለዶ ሓደ ዓሌት ምዃንና እዮም ዝነግሩና። ስለዚ ንሓደ ዓሌት ዝውክላ ስድራቤታት ክሳብ 50 ወይ ትሕቲኡ ክኾና ኣለወን። ምናልባት ኣብ ገለ ጽሑፍ 60 ልዕሊኡን ስድራቤታት ዝብል እውን ክንረክብ ንኽእል ኢና። እቲ ኣገዳሲ ኣብ መንጎ እተን ስድራቤታት ጥሙር ናይ ማሕበራዊ ህይወት ሌላ ክህሉ ኣለዎ። ክሳብ ነፍሲ ወከፍ ውልቀ ሰብ ናይቲ ዓሌት ቆፀራ እንተተገይሩሉ ክሳብ ከባቢ 10,000 ዝብል ጽሑፍ እውን ኣይንስእንን ኢና። ኣብ መንጎ እዘን ስድራቤታት ሓያል ዝኾነ ናይ መንፈስ ምትእምማንን ዋንነታዊ ናይ መንነትን ንዋትን ኣለወን። ኣብ መንጎ እዘን ስድራቤታት ካብ ተመሳሳልነት ድሕረ ባይታ ባህሊ ቋንቋን ሃይማኖትን ሓሊፈን ክሳብ ተመሳሳሊ ልምዲ ለሃጃን ሃልይዎን ፍጹም ተመሳሳልነት ዘለዎ ስርዓታዊ ኣገባቡን ኣይሰኣንን። ተመርዒያ ናብ ዓሌትካ ዝኣትወት ከም ጓል ዓሌትከያ ትጽብጸብ። ስለዚ ኣብ ሓደ ዓሌት ብስጋ ኮነ ደም ምስኦም ዘይራኸብ ዓሌቶም ክኸውን ይኽእል። ስድራቤትን ዓሌትን ብስጋ ዝተኣሳሰሩ ኣሕዋት እዮም። ኣብ ዝሃለዉ ሃልዮም ዋላ እንተደለይዎ ዝምድና ስግኦም ብሰንኪ ማሕበራዊ ፀልኢ ፖለቲካን ቁጠባን ካልእን ኣይብተኽን እዩ። ካብ ኣቦ ሓጎ ኮነ እና ሓጎ ምስ ኣሕዋቶም ሓዊስካ ክሳብ ናትካ መጻምድኻን ደቅኻን ምስ ኩሎም ኣሕዋትካ መምስ መጻምዶምን ደቆምን ኣብ እንግሊሽ extended family ተባሂሎም ይጽውዑ። ከምኡውን ምስ ሓማትካን ሓሙትካን። ነገድ ወይ ቀቢላ ብዙሓት ዓሌታት ተኣኪበን ነገድን ዘቑማ እንተኾነ እዘን ዓሌታት ተመሳሳሊ ስጋዊ ወለዶ፣ መቦቆል፣ ሃይማኖት፣ ድሕረ ባይታ፣ ባህሊ፣ ቋንቋን ክህልዎን ኣለዎ። ነዚ ምስ ኣማልኣ ነገድ ይበሃላ። ቶፐር ዝተባህለ ናይ ሂንዲ ሓደ ካብ ዝዓበዩ ናይ ኢንተርነት ኣካዳሚ ንነገድ ወይ ቀቢላ ክገልጾ ከሎ ዋላ እኳ ነገድ ኣብ ርሑቕ ናይ ኣቦ ሓጎን ዝምድናን ዝተመርኮሰኹን ተመሳሳሊ ባህሊ ቋንቋን ሃይማኖትን ክህልዎም ኣለዎ እዩ ዝብል። whileinaafrica.com ትብል መርበብ ኣብ ኣፍሪካ ልዕሊ 3,000 ቀቢላታት ከም ዘለዉ እያ ትሕብር። ብዙሓት ነገዳት ንሓደ ማሕበራዊ መንነት ዘቑማ ቋንቋን ግድን ሓደ ኮይኑ ተመሳሳሊ ለሃጃ ዘይክህልዎን ይኽእል እዩ። ኣብ ሓደ ነገድ ግን ተመሳሳሊ ለሃጃ ክህሉ ኣለዎ። ክዝከር ዘለዎ ብናይ ውልቀ ሰባት ለሃጃ ነገድ ሙሉእ ኣይጽሎን እዩ። ኣብ ሓደ ነገድ ክንደይ ዓሌታት ወይ ብዝሒ ህዝቢ ክህሉ ኣለዎ ውሱን ቁጽሪ የብሉን። ምናልባት ኣብ ናይ እስራኤላዊ ዲፕሎማት ዮናታን ፒለድ ግን
ገለ አንትሮፖሎጂስት ሓደ ነገድ እንተበዚሖም ክሳብ 150,000 ክኾኑ ኣለዎም ዝብል ጽሑፍ ከም ዘንበበ ጽሒፉሎ። ኣብ መንጎ ሓደ ነገድ ልክዕ ከም ስድራ ቤትን ዓሌትን ግዝኣታዊ ዶብ ዝኾነ ጽልዋ የብሉን። እቲ ምኽንያት ሱር መሰረቱ ስጋ ብምዃኑ ግዝኣታዊ ዶብ ዝኾነ ጽልዋ የብሉን። ነገድ ሓደ ግዜ ሓንቲ ስድራ ቤት እያ ነይራ። መጽሓፍ ቅዱስ 12 ነገራት እስራኤል ከም ዝነበራ እዩ ዝሕብረና። ሱር ናይዚኦም ስድራ ቤት ያዕቆብ እያ። ወለዶ ያዕቆብ ወይ እስራኤል ንዓሌት ሓሊፉ ኣብ ነገዳት በፂሑ። እቲ ዝወሓደ ቁጥሪ ዝነበሮ ነገድ ቢንያም 35,000 እዩ። እሞ ከዓ ልዕሊ 20 ዓመት ዝዕድሜም ደቂ ተባዕትዮ ዝቁፀሩሉ እዋን ጥራሕ። ወለዶ ያዕቆብ ድሕሪ 400 ዓመት እየን ናብ 12 ነገራት በፂሐን። ሓበራዊ መፀውዒ ማሕበራዊ መንነት ብስሙ እየን ጽውዓ እስራኤል ይበሃላ። ከምቲ ኣብ ናይ ውልቃዊ መንነትና ቀንዲ መፀውዒ ስም ዘለና ኣብ ማሕበራዊ መንነት እውን ንሓንቲ ማሕበራዊት መንነት መለለይ ወይ መፀውዒኣ ስም ግድን ክህልዋ እዩ። ሓንቲ ነገድ እውን ሓደ መፀውዒ ኣለዋ። ዝበዝሓ ነገዳት ብስም ናይ ርሑቕ ኣባ ሓጎ እየን ጽውዓ። እቶም ከም መፀውዒ ወይ ከም ርእሲ ናይተን ነገዳት ዝነበሩ ከም ሮቤል፣ ኤፍረም ኮነ ካልኦት ኣብቲ ከም 12 ነገድ ጽውዓሉ ዝነበራ ብሂወት ኣይነበሩን። እንታይ ደኣ እቶም ሱር ናይተን ነገዳት ንሶም ብምንባሮም እዮም ናይ ርሑቕ ኣባ ሓጎታት። ኣብቲ ግዜ ኣብ ዓለም ብኣሽሓት ዝቁፀራ ነገዳት ነይረን ክኾና ክእላ እየን። እንተኾነ መበቆላዊ ወይ ማሕበራዊ መንነተን ንዐአን ይመስላ ብዘይምንባረን ከም መወሰኽታ ኮታ ኣይተዋህበንን። study.com ዝተባህለ ኣብ ጎግል ወይ ኣብ መርበብ ሓበሬታ ኢንተርኔት ከም ናይ ኦንላይን ቤት ትምህርቲ ኮይኑ ዘገልግል ብዛዕባ ነገድ ዝበሎ እንተሎ ሓደ ነገድ በይኑ ዓሌት ማሕበራዊ መንነት ብሄር ክኸውን ይኽእል እዩ። እዚ ማለት ሓንቲ ዓሌት ካልኦት ምስኣ ሓቢረን ነገድ ክቆማ ዝኽእል ዓሌታት እንተዘይሃልየን ከም ነገድ ኮይና ዘይትቐርበሉ ምክንያት የለን። ከምኡ እውን ሓንቲ ነገድ ከምኣ ዝበላ ነገዳት ምስኣ ሓቢረን ማሕበራዊ መንነት ክቆማ ዝኽእል እንተዘይሃልየን ከም ሓንቲ ማሕበራዊ መንነት ዘይትጽውዓሉ ምክንያት የብላን። እዛ ነገድ ኣብ ሓደ ግዝኣታዊ ዶብ ተደኪና ምስ ትህሉ እሞ ካብ ነገዳ ወፃኢ ምስኣ ሓቢሩ ብሄር ክقውም ዝኽእል ሕብረተሰብ እንተዘየለ ብሄር ዘይትበሃለሉ ምክንያት እውን የለን። ኣብ ጥቅምቲ 17 2017 ኣብ ገጻት ፕላትፎርም ናይ ሊንክድኢን ገለ ካብ ብዛዕባ ጽልዋ ናይ ነገድ ወይ ቀቢላ ኣብ ሕብረተሰብ ዝተጻሕፈ ምስ ንርኢ ኣብ ምዕራብ ንቀቢላውነት ከም ሓደ ተዓጻጻፊ መልክዕ ማሕበራዊ መንነት ዘይኮነ ከም መርኣይ ናይ ሓደ ዘይማዕበለ ሕብረተሰብ ክንሪኦ ኢና ንፍትን። እንተኾነ ብተግባር ግን ኣብ ኣሜሪካ ከም ኣሜሪካውያን ቀንዲ ማሕበራዊ መንነትና ድሕሪኡ ኣብ ብሄርን ካልእ ክሳብ ሞያታትና ነድህብ። እንተ ኣብ ኣፍሪቃ ምዕራባውያን ነዚ ከም መመዝመዚኦም ኢና ተጠቂምናሉ። ቱትስን ሁትስን ሓደ ማሕበራዊ መንነት ዘለዎም ዝተፈላለዩ ነገዳት ወይ ቀቢላታት እዮም። ተወሳኺ ኣብ ደቡብ ሱዳንን ማልን እውን ጽልኡ ክሳብ ሕጂ ይረአ ኣሎ። ስለዚ ብኸምዚ ዝረኣናዮ ብነገድ ዓቢ ፖለቲካ ክስራሕ ከም ዝኽእል እዩ። እቲ ምክንያት ኣብ መንጎ ህዝብታት ማሕበራዊ ስጥመት ንዝህሉ ንፍቅርን ሰላምን ዓቢ ጽልዋ እዩ ዘለዎ። ዓሌትን ስድራ ቤትን ነዚ የማልኣየን። ኣብ መንጎ ነገዳት ግን ዝያዳ ዓሌትን ስድራ ቤትን ፍኹስ ዝበለ ማሕበራዊ ስጥመት እዩ ዘሎ። ነዚ ተጻባእቲ ንኽምዝምዝዎ መርሖ ይኾነሎ። እቶም ቀጸላታት ናይ ወለዶ ናይ ማሕበራዊ መንነት ክንርኢ ጸኒሕና። እዞም ቀጸላታት
መሊሶም ቀጸላ ንኸይውስኹ ደው ዘብልዎ ዶብ ናይ ማሕበራዊ መንነት ክንርኢ ኢና። ቁጽሪ 2 ማሕበራዊ ዶብ ወለዶ ማሕበራዊ መንነት ባይቶ ኣቆይምካ ኣብ ረብሓታት ተመርኪስካ መለለይ ዝኸውን ሕጊ እተዳልወሉ ማሕበራዊ ህይወት ኣይኮነን። ብመደብ ሰሪሕካ ዘይኮነ ብባህራዊ ብመስርዕ ዝፍጠር መለለይን መግለጽን ስምዒታትን ማሕበራዊ ህይወትን ናይ ሓደ ሕብረተሰብ እዩ። ሓንቲ ካብተን 12 ነገዳት እስራኤል ሃይማኖታ ወይ ቋንቋ ዝተፈልየ እንተዝኸውን ነይሩ ብዘይገድስ ወለዶኣ ኮነ መቦቆላ ንስተን 12 ነገዳት ከም ሓደ ማሕበራዊ መንነት ኣይምተቆጽረትን ነይራ። ስለዚ ሓድሽ ማሕበራዊ መንነት ዝፍጠር ሓደ ሕብረተሰብ ካብቲ ዝጸንሖ መስመር ማሕበራዊ ዶብ ወፂኡ ናብ ሓድሽ መስመር ምስዝርዕን እዩ። ፖላንዳዊ ፕሮፌሰር ሄንሪ ታጅፈል ምሁር ናይ ስነ ኣእምሮ ብዛዕባ ማሕበራዊ መንነት ዝበሎ ዶብ ናይ ማሕበራዊ መንነት ንኩላትካ ኣካል ናይቲ ማሕበራዊ መንነት ሓባራዊ ክብርን ስምዒትን እዩ ዝፈጥረልካ። ኣብ ኤርትራን ክልል ትግራይ ናይ ኢትዮጵያን ዘለዉ ጀበርቲ ሓደ ማሕበራዊ መንነት ኣለዎም። ኣብ ኤርትራን ሶማልን ዘለዉ ጀበርቲ ብሃይማኖት ኮነ ሕብሪ ቆርበት ክመሳሰሉ ይኽእሉ እዮም። ሓደ ማሕበራዊ መንነት ግን የብሎምን። ኣብ የመንን ዑማንን ኬንያን እውን ጀበርቲ ኣለዉ። እንተኾነ ኩሎም ሓደ ማሕበራዊ መንነት የብሎምን። ልክዕ ከምቲ ኣብ ውልቃዊ መንነት ሓደ ሰብ ከምቲ ናትካ ስም ወይ ተመሳሳሊ ቋንቋ ስለ ዘለዎ ሓደ ውልቃዊ መንነት ዘይህልወካ ኣብ ማሕበራዊ መንነት እውን ገለ ካብቶም ናይ ዶብ ወለዶ ማሕበራውያን መንነት ምስ ካልእ ሕብረተሰብ ስለ ዘመሳስሉኻ ሓደ ማሕበራዊ መንነት ይህልወካ ማለት ኣይኮነን። ንጽንተት ወይ ጆኖሳይድ ዝፍጽሙ ኣካላት ኣብ ገለ ክፋል ወይ ኣብ ኩሉ ዶብ ወለዶ ማሕበራዊ መንነት ኣተኪሮም እዮም ዝፍጽምዎ። ብኸመይ ንምርዳእ ኣብ ዝስዕብ ክፋል ናይ መንነት ንከታተል። ክቡራት ሰማዕቲ ቀመም ሚድያ ናይ ሎሚ ክፋል ከም ዝተኸታተልኩሞ ብዛዕባ ማሕበራዊ መንነት ምስ ቀጸላ ወለዶ ናይ ማሕበራዊ መንነት ይጸኒሑ። ብዛዕባ ዶብ ወለዶ ኣብ ማሕበራዊ መንነት እውን ንእሽቶ ትንክፍ ኣቢልናዮ ኣለና። ኣብ ዝመጽእ ክፋል ዶብ ወለዶ ኣብ ማሕበራዊ መንነት እንታይ ይትንተንን ናብ ናይ ሎሚ ወሲኽና ማሕበራዊ መንነት እንታይ ማለት ምዃኑ መፈጸምታ ክንገብረሉ ኢና። ክሳብ ሽዑ ሰላም ወሰናይ እናተመነኹ ፋነወኩም ሓውኩም ኣብርሃለይ ሓጎስ።